سلام كمي تقنيو كورات يحواتن أحاتن بار نلومي كمتي ما تسلتنا بقدامي بوست جيرالكم زنوركو ناي ريس سلايد وي درايول كمي جرنا باتش نغورو أغريبالكم نيره نلومي ما تسلت أون تي ريس سلايد تبال ناي سيلين كمي جرنا إنستال كم نغورو يجالكم الله مالتي زي نورمالي كم زي نريد لنا اتي واير رانجرنا بتي دلينا بوتا انستال مسجبرنا افنيشن موداتا حبر لغينا مسودانا انا نقطمو مالتي ويون اتي كال عينت اندهر كوين خا قدمي دراي وول نايسيلن مغبرنا اتي زدلينا ريسس لايت اتناتو بورتالان بادينا نولو اتناتو كيس كستاي مس قديمنا احنا اشراف نكلالنا مالتي زز تكمن دلا ግን 4 ኢንች ዲ ናቱ ክስታይ ዲፕስ ናቱ ኮይኑ 4 ኢንች አለዎ ቀዲመ ቀዲደ እቲ ዋየር ጥራያው ከለሁ ውሽቲ ራንጌሪያ ማለት ምክንያቱ እዚን ረየደለና ኖርማሊ በቀሊሉ አው ከሎ ኢንሰርት ሆነልና ኸሊ በደጋህ ነው ተዋና ኸሊና ማለት እቲ ናቱ ላይን ግን እቲ ኤሌክትሪክ ዋየር ግን ሬዲ ክንገብሮ እንከላለና ማለት ስለዚህ እንደ ሀረት ዋየር ሬዲ ገርናዮ እዚ ናቱ ቲ ሪሰስ ላይ በቀሊሉ ኻአትወልና ኸሊ ማለት እቲ መንደ ከፍረስና ወይ ሲሊንግ ከፍረስና ማለት ትራይ እንታዩ እቲ ቢም ናይቲ ጣውላ ናይቲ ሲሊን ናበይ ኸይድ እንደህር ፈሊጥናዮ በቀሊሉ ኽነ መሐላልፎን ኸሊናት ዋየር ማለት እዚ ህጂ ምናልባት ሲሪየስ ላይን የገረ ደለሁ 4 ላይት ፊክስቸር በሐንቲ ስዊች ከምዙ ላዓ ማለት እንደህር ደሊናውን በخلተ ስዊች ከምዙ ላዓ እንገብረን ኸሊና ማለት ፍርቁ በخلተ ሓንቲ ንخلተ ገርና ነብሮን ኸሊና እዚ ህጂ ከምዚ ዲም ላይት ዋላ ዲመር ዘሎ ክስታዩ ማለት እቲ ስዊች እንደህር ተጠቂምና ዲመር ዘሎ ኾን ኸሊ እቲ አምፑል ንጥቀመሉን ዲመብል ላይት ባልብ ሆናለሁ ማለት ለዚህ እዚ ዋየር እዚ ምናልባት ከም ንርየደልና እንደህር ክልተ ንርየደልና ዋየራት እንታይ ተሓንቲ ካብ ስዊች ተሓንቲ ኸአ ፓወር ትሒዛት መጽእ ማለት ተሓንቲ ኸአ ናፍቲ ሓንቲ አምፑል ተሰጋገር ማለት እጂ እቲ መወልዒው ሓንቲ ብታ መጀመሪያ ኮኔክት ምስገርና እቲ ኻሊ ግን ዳብል ዋየር ገርና ንሰደሞ ኣብ ክልተ ቆሪጽና ጸላም ጸላም ጻዕዳ ጻዕዳ እቲ ኮፐር ግራውንድ ኸአ ምስ ግራውንድ ማለት ከማ ገርና እንደህራበ አራኺብናን በቀሊሉ ክራሃብ ስለዝኽል ኮሞ ክንገብር ንኸሊና ማለት ያን ህጂ ጸላም ኣብ ጸላም ጻዕዳ ናብ ጻዕዳ ኮኔክት ምስ ገበርና እዚ ዝጥቀመሉ ዘለኹ ቲናቱ ኖርማል ዋላ ቲናይ ዋየር ጀስት ስቲክ ትገብረኻ ወይ ካት ዋየር ናት ተጠቂምና ኸሞ ክንገብራ ንኸሊና ማለት ነዚ ከነብል ከለና ግን ንዋሕስነ ሴፍቲ ግን እትልች እንደህራት ፊና ጽቦይ ከምዝ ንሪያ ዘለና ማለት ህጂ ኖርማሊ ያው ኸላታ አትላ ማለት ምድፋእ አይድልየናኒ ዝኾነ ኃይሊ ይድልየናኒ ማለት ምክንያቱ ድራይወር ስለዝኾነ እንደህር በኃይሊ ጸቂጥናዮ ክሰብረልና ስለዝኽእል ነቲ ፊኒሽ ስራሕ ዝሰራሕናዮ ከበላሽወልና ኸሊ ህጂ ከምዚ ገርና ምስእተናዮ ተንጸለምቲ ዘለዋ ንላዕሊ ገጽና ምስ ደፋናየን ናፍቲ ድራይወር አጥቢቐ ንሕዞሞ ብታሕትን ብላዕልን ኤክስትራ ብታሕቲ ስለዘለዎ ኮረር ኢንች ስለዘለዎ እቲ ናይ ትኽቢ አይወጽእኒ ማለት ያ ታሰፈራ ምስ ሓዘት ናታ ካበር እውን እቲ ፊኒሽ ካበር ኣለዎ ታ ፊኒሽ ካበር እውን ንገብረላ ማለት ዚያታ ፊኒሽ ካበርያ ማለት እጂ ዞን ወላ ሓንቲ ከምዚ ስፒን ወላ ሓንቲ ፑሽ ኣለዎ ምስተፋናዮ ይሕዝ كنوصل نحر دلينا خان تحت مسحبنا يقرقير كازوت نغري معناته ولا حنتي سر نغر يولن بدهريو تامبل عينت ندليو كنغبرل نخلينا معناتي اتي سوفت وايت ويكا تداي لايت تبحال معناتي داي لايت تسعدايو سوفت وايت تبحال لايت بالبها اتي بيچا خونيلو ويقيح زبله معناتي
እጂ ከምዝና ገበርና እቲ ላይናትና በዶክሬትድ ዝኾነ መልክዕ ክንጥቀመሉ ንኽእል ኢና ማለት እዩ። ስለዚህ በቀሊል መንገድ ማለት ከምዚ ይመስል እቲ ኮኔክሽን ናቱ እዚ ከም እዚ ጸሊም ተጠቂመሉ ዘለኹ እቲ ብላክ ዋየር ወይ ከዓ እቲ ሃጥ ፓወር ሒዝልና ዝመጽእ እንዳር ኮይኑ እዚ ፓወር ንበሎ እዚ ከዓ እቲ ጻዕዳ ማለት ኒውትራል እዚ ከዓ ከም ግራውንድ ተጠቂመሉ ዘለኹ ማለት እጂ ናፍታ ስዊች እዚኣ መወልዒት እንዳሕሪድና እታ መወልዒት ኣብዚ እንዳሕር ክንገብራ ኮይና እቲ ሪሰስ ላይት ሓሲብና ዘለና 4 ላይን ጌርና ኣለና 4 እየን ማለት እዩ። እጂ እቲ ዋየር እዚ ካብቲ ሜን ላይን ፓወር ሒዝልና ዝመጽእ ካብዚ ወሲድና ከዓ ናፍቲ ስዊች ክንወስድ ናፍቲ ላይት ክንወስዶ ኢና ማለት እዩ። ስለዚ ጸሊም ናብዛ ቀዳመይቲ ዘላ ምሰምፀና እያ شو كوا خاملشنا نفتح أنت تخيط كا ران نقبل مالتي سلازي كله تحت واير كونكشن يا كلها جراوند لو نيوترال لو نتي هات مالتي تسلم مالتي جي تسلم زغيه كم صعده حسيب له تسلم صعده تي كوبر كا تي جراوند مالتي سلازي كاب ايتش لايت كنسغاغرينا واير مالتي ካብዛ መጀመሪያ ካፍቲ ፓወር ናፍቲ ቀዳመይቲ ዘላ ተወስድ ካብኻ ካብ ላይት ናብ ላይት ካብ ላይት ናብ ላይት ካብ ላይት ናብ ላይት ማለት እዩ ኣብዚኣ ትውድእ ማለት እዩ ታ ኮኔክሽን እንድሕር በዚ ካለ ክንቁፅል ኣሎ ኮይና ከዓ ካል ዋየር ኮኔክት ጌርና ኣብዚ ምዝ ክንራኸብ ኢና ማለት እዩ። ስለዚ እዚኣ እታ መጀመሪያ እታ ሜን ላይን እቲ ፓወር ተሎ ኤሌክትሪክ ካብዚና ክንወስድ እዚኣ ናፍታ ስዊች ንገብረላ ቦታ ነቐምጣ دحر أبزام سجبرنا تواير كابزي ران نقبل مالتي سلازي أفت سويتش كونكت هنقبل خلنا كل جزء كم كستاك خلنا زي سعادة إلى هذا اللخو سعادة أب سويتش نيفر هاي كونكت هنقبلنا مالتي زي أوتلت نير تزخون سوكيت مالتي تي سوكيت نير تزخون يا تسلم نبسلم سعادة نبسعادة نقبل مالتي إذا كان سويتش سلازخونه ጻዕዳ ምስ ስዊች እንዳሕር ተላጊቡ ኮንታክት ስለዝገብር እቲ ሾክ ገብረልና ማለት እዩ። ስለዚ ስዊች ክንጥቀም ከለና ኩሉ ግዜ ክልተ ሰለስተ ስክሩ ኣለዎ ወይ ከዓ
تسالسيتي ناي جراونديا اتي خا حنتي زي مالتي اتا حنت خا ذا سلام زي ምናልባት ገሊኡ 4 መስማር ዘለዎ ስዊች ኣሎ እሱ ከዓ እንታይ እዩ ከም ልሙድ ኣፀዋውዓ 3 ወይ ስዊች ወይ ከዓ 2 ወይ ስዊች ዝበሃል ማለት እዩ እንድሕር ንሓንቲ ልቺ ብክልተ መንገዲ ክነጥፋ ደሊና እዚ ዓይነት መንገዲ ክንጥቀም ንኽእል ማለት እዩ እዚኣ ግን ስቲል ኣብ ሓደ ላይን ጌርናዮ ስለ ዘለና ካልኣይ ስዊች ስለ ዘይብልና በዚኣ ክንጥቀም ኢና ማለት እዩ ስለዚ ኮኔክት ክገብረን ከለኹ እዚአን ከም ዘለወን ቀይሕ ምስ ቀይሕ ጸሊም ምስ ጸሊም ግራውንድ ምስ ግራውንድ እታ ናይ ኣምፑል ሒዛ ትመጽእ ድማ ከም ኣለዋ ሓንቲ ጸላም ሓንቲ ጻዕዳ ሓንቲ ግራውንድ ስለዚ ኩሉ ግዜ እታ ጸላም እዚአን ክልቲአን ምስ ተራኸባ እዛ ጸላም እዚኣ ከዓ ምስአን ትራኸብ ማለት እዩ ቀያሕ ምስ ቀያሕ መልሽና ንራኸበን ግራውንድ ከዓ ምስ ግራውንድ ንራኸበን السيم از خاخو مالتي زي ابزون كوم مالتي زي تي ناي لايت نهر كوينو كل غزي سلسته واير አለው አንተ ጸላም አንተ ጻዕዳ አንተ ግራውንድ مالتي ጸላም ምስ ጸላም ክንገብራይና ቀያሕ ምስ ቀያሕ ክንገብራይና ግራውንድ ሃምስ ግራውንድ ንገብሮ مالتي لك عبزون كم أساسي كم النجارنا نلاقبن أما ودا تنابز مش متعنا زيادة عادية اللي لنا زيادة عادية اللي لنا زين كلتين نلاقبه ناسرن مالتي زي جراوند زي جراوند زيان سالسيتي توساخي توسيخنا እንጂ እዚአን መስተራኸባት አሳልሰቲ አንዋ ሐቢልና ንውስኸላ ማለት እዩ ምስአይነተን ኮኔክት ክንገብራይና ምስተናይ ስዊች ሰለስተ ኣለዋ ዝበልናያ ግሪን ዝኾነት መስመር ኣላ በዚ እዛ ግራውንድ እዚኣ ናብ እዚኣ ንኣስራ እንድሕር እዚ ፕላስቲክ ኮይኑ ማለት እዩ እዚ ካፕስ እዚ እንድሕር ሓፂን ኮይኑ ግን ክልተ ንገብረን ማለት እዩ ታሓንቲ ምስታ ሓፂን ዘላታ ኣብ ዘላታ መስመር ነላግበላ ታሓንቲ ካብዚኣ ምፂና ፍታ ግሪን መስመር ግራውንድ ንገብራ ማለት እዩ ድሕሪ ዝተርፋና ክልተ ኣለዋ ማለት እዩ እዛ ጻዕዳ ምስ ጻዕዳ ኦልሬዲ ተላጊባላ ማለት እዩ እዚኣ ሕጂ እዚኣ እታ ሜይን ፓወር እያ እዚኣ ከዓ ናብቲ ልቺ ትወስድ እያ ማለት እዩ እዛ ፓወር እዚኣ ኣፍታ ጸላም ዘላታ ኣብኣ ንኣስራ ማለት እዩ ሞስትሊ ንሓንሳብ ጸሊም ንሓንሳብ ከዓ ከምዚ ብራስት ከለር ወይ ከዓ ጎልድ ዓይነት ሕብሪ ዘለዎ እንድሕር ኮይኑ ጸሊም ዋየር ንኣስረሉ ሲልቨር ወይ ከዓ ጽዕዱ ዝበለ መስማር ዘለዎ እንድሕር ኮይኑ ከዓ እቲ ኒውትራል ንኣስረሉ ማለት እዩ ስለዚ እዛ ፓወር እዚኣ ሓጥ ኤሌክትሪክ ሒዛ ዘላ ናፍታ ጸላም ዘላ ናይታ ስዊች ንኣስራ እዛ ላይት ትኸይድ ከዓ ኣፍታ ላዕለይቲ ዘላ ስክሩ ንኣስራ ማለት እዩ ስለዚ ንቐሊሉ ከምዚኣ ትመስል ማለት እዩ ጸሊም ኣብ ስዊች ኢና ንኣስሮ እታ ታሕተይቲ ሓንቲ እቲ ሓንቲ ከዓ ናብቲ ሓንቲ ምክንያቱ ከምኡ ንገብሮ ዘለና ሕጂ እዚ ኦልሬዲ እቲ ኒውትራል ዳይሬክት ላይን ረኺቡሎ ስለዚ ብሬክ ኣፕ ክንገብሮ ኣለና ማለት እዩ ክጠፍእን ኩላዕን እንድሕር ኮይኑ እዚኣ ፓወር የብላን እንድሕር እታ ስዊች ወሊዕናያ ግን ምዚኣ ስለትራኸብ ፓወር ትበና ኣላ ማለት እዩ ስለዚ እዚኣ ሓንቲ ብታሕቲ ሓንቲ ብላዕሊ ኦን ምስ ገበርናዮ ሽዑ እንታይ ይኾን ኣሎ ትራንስፓረንት ስለዝኾነ ትራንስፈር ገብር ኣሎ እቲ ላይት ምዚኣ ኮኔክት ገይሩ ፓወር ይህበና ኣሎ ማለት እዩ ስለዚ ኣብቲ ኣክቹዋል ምስሊ ራእይዎ ስለዚ ከምዚ ንሪኦ ዘለና ማለት እዩ እዚኣ እታ ላይት እያ እታ ላይት እተን ክልተ ዋየር ዘለናየን ሓንቲ ካብታ ስዊች ትመፅእ ዘላ እታ ብፀጋም ዘላ እታ ብየማን ዘላ ዋየር ከዓ ናፍታ ሓንቲ ተሰጋግር እያ ማለት እዩ ልክዕ እታ ላይት ከዓ ናታ ሰለስተ ዋየራት ኣለዋ ጸላም ጻዕዳን ኣለዋን ማለት እዩ ንዓን ምስ ኣሰርናየን እቲያ ልክዕ እታ ናይ ሪሰስ ላይት ከም ድራናያ እውን ደፊእና ብሓይሊ ዘይኮነ ጀስ ብዙሕ ሓይሊ ኣየድልየናን እዩ ምክንያቱ ብሓይሊ እንድሕር ደፊእናዮ ኣብቲ ናይቲ ሲሊን እውን ከበላሽወልና ስለ ዝኽእል ማለት እዩ ብዝተኻለ
ቀስ ጌርና ሓይሊ ተጠቐምና ይሓይሽ ማለት እዩ። ናተን ክሊፕ ኣለዎ ንሽዑ ብውሽጢ እዘን ጸለምቲ ንሪአን ዘለና እሰን ፑሽን ንውሽጢ ደፊእና ሕጂ ምናልባት እዚ ከምዚ ክንገብሮ ከለና እንታይ እዩ እቲ ቢም ናይቲ ሲሊን ኣንፈቱ ናበይ ከም ዘሎ ዳይሬክሽኑ ክንሪኢ ኣለና። ፕላስ እቲ ዋየር ከዓ በቲ ናይቲ ቁመት ናይቲ ላይት ዘለዎ እንድሕር ጌርናዮ ብዙሕ ሓይሊ ኣይደፍኣናን እዩ። እቲ ዋየር ክደንፍኦ ከለኻ ብዙሕ ሓይሊ ስለ ዘለዎ እንድሕር ተሰሚሩ ምስቲ ቢም ተሰሚሩ ስለ ዘሎ ክድፋኣልና እውን ኣይክእልኒ። ስለዚ ብዝተኸኣለ ብሜላ ሓይሊ ተዘይተጠቐምና ፅቡቅ እዩ። ምክንያቱ ካልኣይ ስራሕ ፓችን ከይንምለስ ማለት እዩ። ስለዚ እዚ ከምዚ ምስ ገበርና እተን ጸለምቲ ናተን ብራኬት እየን ማለት እዩ። ምስቲ ናይ ሲሊን ዘሎ ብላዕሊ ንዕኡ ቀርቂረን ይሕዛልና ማለት እዩ። ሰን ምስ ደፋናየን በቃ እቲ ናቱ ክነውፀን ከለና ከዓ ክነውፀን እንድሕር ኮይና እውን ብቐሊሉ ከምኡ ጌርና ስሒብና ነተን ብራኬት ክነውፀን ኢና ማለት እዩ። እዚ ዝጥቀመሉ ዘለኹ መድፍዒ ሕጂ ናተን ንእሽተይ መትሓዚት ኣላተን ንላዕሊ ገጽካ ሓፍ እንድሕር ኣቢልካ እቲ ናቱ ብራኬት ናፍቲ ድራይዎል ገጹ ይወርድ ማለት እዩ። ተሪሩ ይሕዘልና ንሳ ምስ ኣተወት ከዓ እቲ ቶፕ ፊኒሽ ካቨር ከዓ ናታ ከኣላታ ማለት እዩ። ሕጂ እቲ ዓይነቱ ይፈላለዩ ከም ገሊኡ እንታይ ኣሎ ምስቲ ኤልኢዲ ላይት ኣሎ ምስ ኣምፑል መቕያር ዘየድልዮ ወይ ከዓ ኣምፑል ከዓ ኣብ ዝደለናዮ ግዜ ክንቅይሮ እንተደሊና እውን ኣሎ ማለት እዩ። ስለዚ ከም ምርጫና ንሱ ክኸውን ይኽእል እዩ። እዚ ከምዚ እናገበርና ብቐሊሉ ኖርማል ሞደሬትድ ዝኾነ ላይት ክንረክብ ንኽእል ኢና ማለት እዩ። ምናልባት እቶም ሓደስቲ ትርእይዎ ነዚ መደብ ሳብስክራይብ ብምግባር ዘለኩም ሓሳብ ኮመንት ብምፅሓፍ እንድሕር ጠቓሚ ወይ እቲ ኢንፎርሜሽን ናቱ እውን ሃናፂ ኢልኩም ተሓስቡ ተኾንኩም ከዓ ታምስ ኣፕ ብምሃብ ፈሎው ብምግባር ሳፖርት ክትገብሩኒ ይፈትኑ። ኣነ ከዓ ብዘለና ዓቕሚ እቲ ዝከኣለኒ ከምቲ ልሙድ ከምቲ ዝብሎ እግረ መንገዲ ስራሐይ ከቕርቦ ክፍትን እየ ማለት እዩ። ስለዚ ንእሽተይ ዳዝን ኮስት እንድሕር ተማሂርናልና ሓጋዚት ክትከውን ትኽእል እያ። ስለዚ ኣብ ካልእ መደብ ብካልእ ትሕዝቶ ክሳብ ንራኸብ ሰላም ዘለዎ ቅሳነት ዘለዎ ግዜ ክኾነልና ብምናይ ሰላም ወሰናይ በቢ ዘለኹሞ